ሰላም ክቡራት ተኸታተልቲ እዚ ቪድዮ፣ ከመይ ኣለኹም? ንሎሚ ኣብዚ ቪድዮ ብዛዕባ ጸቕጢ ደም ክንርኢ ኢና። ጸቕጢ ደም እንታይ እዩ? ዓይነታት ጸቕጢ ደም፣ ጠንቂ ጸቕጢ ደም፣ ከምኡ እውን ክውሰዱ ዝግብኦም መግብታት ክንርኢ ኢና። መጀመርታ ግን ጸቕጢ ደም እንታይ ንዝብል፣ ንመናድቕ ኣርተሪታት ዘጥቅዕ ኮይኑ፣ ኣብ ከምዚ ኩነት ልቢ ንምጭንጓዕ ብርቱዕ ትርግታ ብምግባር ጸቕጢ ደም 130 ኣብ ልዕሊ 80 ሚሊሜተር ሜርኩሪ ወይ እውን ልዕሊኡ ምስ ዝኸውን እዩ። ጸቕጢ ደም ብሚሊሜተር ሜርኩሪ ይዕቀን፣ ብኽልተ ቁጽርታት ከኣ ይግለጽ። እቲ ላዕለዋይ ቁጽሪ ሳይስቶሊክ ዝበሃል ኮይኑ፣ ጸቕጢ ደም ኣብ ኣርተሪ ኣብ ግዜ ምጭባጥ ልቢ ይዕቀን። እቲ ታሕተዋይ ቁጽሪ ዳያስቶሊክ ዝበሃል ኮይኑ፣ ንጸቕጢ ኣርተሪታት ኣብ ግዜ ዕረፍቲ ትርግታ ልቢ ይዕቀን። ክልተ ዓይነታት ጸቕጢ ደም ኣለዉ። እቲ ቀዳማይ ዓይነት ጸቕጢ ደም፣ እዚ ንልዕሊ 90 ክሳብ 95 ሓፈሻዊ ኣብ ደቂ ሰባት ዝረአ ጸቕጢ ደም የጠቓልል። ቀስ ብቐስ ምስ ግዜ ዝምዕብል እዩ። ዝፍለጥ ጠንቂ እውን የብሉን። እቲ ካልኣይ ብተወሳኺ ጥዕናዊ ጸገማት ዝምዕብል ኮይኑ፣ ንኣብነት ብሰንኪ ናይ ኩሊት ሕማማት፣ ናይ ሆርሞን ምምዝባል ወይ እውን ጎድናዊ ሳዕቤን ናይ መድሃኒታት ይመጽእ። ኣመጻጽኡ ኸኣ ሃንደበታዊ እዩ። ጠንቂ ጸቕጢ ደም ሓደ ዕድመ እዩ። ጸቕጢ ደም ምስ ምውሳኽ ዕድመ ይልዕል። ኣብ ደቂ ተባዕትዮ ክሳብ 64 ዕድሚኦም ጸቕጢ ደም ከማዕብሉ ይኽእሉ። ዝበዝሐ ግዜ ብደቂ ኣንስትዮ ጸቕጢ ደም ድሕሪ 65 ኣብ ዘሎ ዕድሚአን ይረአ። ካልኣይ ጠንቂ ዓሌት እዩ። ጸቕጢ ደም ብዝያዳ ኣብ ጸለምቲ ኣብ ግዜ ንእስነት ይረአ፣ ብመንጽር ምስ ጸዓዱ ኣብ ክሊ ዕድሚኦም ብምውድዳር ማለት እዩ። ሳልሳይ ናይ ስድራ ተወርሶኣዊ እዩ። ኣቦ ወይ ኣደ ጸቕጢ ደም ምስ ዝህልዎም፣ ውሉዶም ብጸቕጢ ደም ናይ ምምዕባል ተኽእሎም ዝለዓለ ይኸውን። ከም ራብዓይ ክስዐ እዩ ወይ ከዓ ሚዛን ሰብነት። ልዑል ሚዛን ሰብነት ኣብ ምምዕባል ስብሒ ሰራውር ደም ብምኽታል ናይ ኩሊትን ካልኦት ክፋል ኣካላትና ጸገማትን የስዕብ። ሓምሻይ ኣካላዊ ምንቅስቓስ ዘይምዝውታር። ኣካላዊ ምንቅስቓስ ዘይምዝውታር ሚዛን ሰብነት ብምውሳኽ ጸቕጢ ደም ንኽማዕብል ምኽንያት ይኸውን። ኣካላዊ ምንቅስቓስ ዘየዘውትሩ ሰባት ብዝያዳ ጸቕጢ ደም ናይ ምምዕባል ተኽእሎ ኣለዎም። ሻዱሻይ ጠንቂ ሽጋራ ምትካኽ እዩ። ሽጋራ ምትካኽ ንምድራቕ ሰራውር ደም ብምስዓብ ጸቕጢ ደም ልዑል ንክኸውን ምኽንያት ይኸውን። ከም ሻውዓይ ከዓ ልዑል ዓቐን ጨው። ሶድዮም ኣብ ኣካላትና ብዙሕ ማይ ናይ ምምጻው ተራ ስለ ዘሎ ልዑል ጸቕጢ ደም ከስዕብ ይኽእል። ሻሙናይ ጥንሲ። ሓደ ሓደ ግዜ ኣብ ግዜ ጥንሲ እውን ልዑል ጸቕጢ ደም ከስዕብ ይኽእል እዩ። ምልውዋጥ ናይ ሆርሞናት ከምኡ እውን ዝፍጠር ልዑል ክብደት ሚዛን ሰብነት ካብቶም ንጸቕጢ ደም ከስዕቡ ዝኽእሉ ኣብ ግዜ ጥንሲ እዮም። ጭንቀት ከምኡ እውን ልዑል ዓቐን ኣልኮላዊ መስተ ምስታይ ንምምዕባል ጸቕጢ ደም ከስዕቡ ዝኽእሉ ጠንቅታት እዮም። ልዑል ጸቕጢ ደም ንነዊሕ ከይተሓከመ ምስ ዝጸንሕ ንሰራውር ደም ብምዕናው ንዝተፈላለዩ ስርዓተ ኣካላት ዕንወት ከስዕብ ይኽእል። ከም ስትሮክ ከምኡ እውን ኣኑሪዝም፣ ድኻም ልቢ ከስዕብ ይኽእል። ብዘይካዚ ከይተሓከመ ነዊሕ ምስ ዝጸንሕ ናይ ኩሊት ጸገማት ከምኡ እውን ናይ ዓይኒ ዑረትን ከስዕብ ይኽእል። ዝበዝሑ ልዑል ጸቕጢ ደም ዘለዎም ሰባት ምልክታት ከየርኣዩ ንነዊሕ ክጸንሑ ይኽእሉ። ይኹን ደኣ እምበር ገለ ሰባት ነዞም ዝስዕቡ ምልክታት ከርእዩ ይኽእሉ። ቃንዛ ርእሲ፣ ሕጽረት ምስትንፋስ፣ መድመይቲ ኣፍንጫ፣ ሕውዝውዝ ምባል፣ ከምኡ እውን ቃንዛ ኣፍ ልቢ። ይኹን ደኣ እምበር እዞም ምልክታት ብንጹር ንጸቕጢ ደም ጥራይ ዝገልጹ ምልክታት ኣይኮኑን። ስለ ዝኾነ ናብ ሓኪም ብምቕራብ ብመርመራ ጥራሕ ክረጋገጽ ይከኣል። ጸቕጢ ደም ንምክልኻል ክውሰዱ ዝግብኦም ሕክምናዊ ምኽርታት፣ ሓደ ሚዛን ሰብነት ምጉዳል፣ ካልኣይ ኣካላዊ ምንቅስቓስ ምዝውታር፣ ኣልኮላዊ መስተ ከምኡውን ሽጋራ ዘይምትካኽ። ብተወሳኺ 10 ዓይነታት ምግብታት ጸቕጢ ደም ንምክልኻል ዝሕግዙ ክንርኢ ኢና። ሓደ ቀጠልያ ኣሕምልቲ። ቀጠልያ ኣሕምልቲ ከም ስፒናች ብፖታሽየም ዝበሃል ማዕድን ሃብታማት ስለ ዝኾኑ፣ ልዑል ዓቐን መጠን ሶድየም ዝበሃል ማዕድን ንጸቕጢ ደም ዘጋድዱ ብመንገዲ ሽንቲ ብምእላይ ኣብ ኣካላት ዓቢ ተራ ይጻወቱ። ብተወሳኺ ቀጠልያ ኣሕምልቲ ናይትሬት ስለ ዘለዎም ኣብ ምትሕልላፍ ደም ከምኡውን ካብ ምጭብባጥ ሰራውር ደም ይከላኸሉ። ካልኣይ ቤሪስ፣ ብሉቤሪ ከምኡውን ስትሮቤሪ። ብሉቤሪ ልዑል ዓቐን ኣንቲኦክሲዳንትስ ስለ ዘለዎም፣ ብፍላይ ፍላቮኖይድስ ዝበሃሉ፣ እዞም ምግብታት ኣብ ምክልኻል መልከፍቲ ከምኡውን ሰራውር ደም ግቡእ ጥዕናን ስራሕን ንኽህልዎ ብምሕጋዝ ንጠንቅታት ጸቕጢ ደም የጉድሉ። ሳልሳይ ባናና። ባናና ምንጪ ፖታሽየም ስለ ዝኾነ ዓቐን ሶድየም ኣብ ኣካላት የስተኻኽል። ሓንቲ ባናና ንመዓልቲ ንጥዕና ሰራውር ደምን ንምክልኻል ጸቕጢ ደምን ኣገዳሲ እዩ። ራብዓይ ኦትስ። ኦትስ ዝበሃሉ ዓይነት ምግብታት ምንጪ ዝሓቁ ፋይበር ወይ ከዓ ጽሕጊ ስለ ዝኾኑ ምጉዳል ባድ ኮለስትሮል ወይ ከዓ ዘየድሊ ስብሒ ኣብ ኣካላት ይሕግዙ። ብተወሳኺ ማግኔዥየም ዝበሃል ማዕድን ስለ ዘለዎም ንምዝውዋር ደምን የቀላጥፉ፣ ንምጭብባጥ ሰራውር ደም ከዓ ይከላኸሉ። ሓምሻይ ዓሳ እዩ። ዓሳታት ከም ሳልሞን ከምኡውን ማከረል ዝኣመሰሉ ልዑል ዓቐን ኦሜጋ 3 ፋቲ ኣሲድ ስለ ዘለዎም ኣብ ምጉዳል ጸቕጢ ደምን ምክልኻልን መልከፍቲ ይከላኸሉ። ኦሜጋ 3 ፋቲ ኣሲድ ንምክልኻል ምውህላል ስብሒ ኣብ ሰራውር ደም ልዑል ተራ ኣለዎ። ሻድሻይ ጻዕዳ ሽጉርቲ። ኣብ ጻዕዳ ሽጉርቲ ኣሊሲን ዝበሃሉ ባእታ ንምምሕያሽ ዑደት ደምን ሰራውር ደም ካብ ምጭብባጥን ይከላኸሉ። ብዘይካዚ ብምፍራይ ኣንጂዮተንሲን 2 ዝበሃሉ ሆርሞን የጉድል። ኣንጂዮተንሲን 2 ንሰራውር ደም ንኽጨባበጥ ዝገብር ሆርሞን ስለ ዝኾነ ኣብ ምምዕባል ልዑል ጸቕጢ ደም ተራ ኣለዎ። ሻውዓይ ቢትስ ወይ ከዓ ቀይሕ ሱር እዩ። ልዑል ዓቐን ናይትሬት ስለ ዘለዎም ኣብ ኣካላት ምስ ኣተዉ ናብ ናይትሬት ኦክሳይድ ብምልዋጥ ንሰራውር ደም ንኸይጨባበጡን ንኸይጸቡን ብምግባር ንዙረት ደም የመሓይሹ። ቀይሕ ሱር ብምምታር ከምኡ እውን ብምጽማቕ ክንሰትዮ ንኽእል። ንጸቕጢ ደም ርኡይ ለውጢ ከምጽእ ከዓ ይሕግዝ። ሻሙናይ ርግኦ እዩ። ምንጪ ካልሽየም ስለ ዝኾነ ከም ካልሽየም ዝበሃሉ ማዕድናት እውን ንሰራውር ደም ንኸይጨባበጡን ብምግባር ንጥዕና ሰራውር ደም ይሕልዉ። ብዘይካዚ ርግኦ ፕሮባዮቲክ ስለ ዘለዎ ንጥዕና መዓናቱ ኣገዳሲ ብምዃኑ ኣብ ምሕያሽን ምክልኻልን ጸቕጢ ደም ዓቢ ተራ ኣለዎ። ታሽዓይ ሲድስ ከም እንጣጢዕ ከምኡውን ቻይ። እዞም ዘርእታት ልዑል ዓቐን ማግኔዥየም ከምኡውን ፖታሽየም ጽሕጊ ወይ ከዓ ፋይበር ስለ ዘለዎም ኣብ ምጉዳል ጸቕጢ ደም ዓቢ ተራ ኣለዎም። እንጣጢዕ ብፍላይ ሊግናንስ ዝበሃሉ ባእታታት ስለ ዘለዎ ኣብ ምጉዳል ጸቕጢ ደም ልዑል ውፅኢት ኣለዎ። ዓስራይ ካካዎ። ፍላቮኖይድስ ዝበሃሉ ባእታታት ስለ ዘለዎ ንምዝርጋሕ ሰራውር ደም ይሕግዝ። 11 ኣቮካዶ። ልዑል ዓቐን ፖታሽየም ከምኡውን ሞኖሳቹሬትድ ዝበሃል ስብሒ ስለ ዘለዎም ንምጉዳል ሶድየም ከምኡውን ኮለስትሮል ንምጉዳልን ይሕግዝ። ብርጭቕ ወይ ከዓ ወተርሜሎን ሲትሪሊን ስለ ዘለዎም ናብ ኣርጂኒን ብምቕያር ዓቐን ናይትሪክ ኦክሳይድ ይዛይድ። ብኸምዚ ከዓ ሰራውር ደም ንኽዝርጋሕን ንኸይጨባበጥን ይሕግዝ። ንሎሚ ዝነበረኒ መደብ ነዚ ይመስል። ኣብ ቀጻሊ ብኻልእ መደብ ክሳብ ንራኸብ ባይ።